إريتراي صغفاي بالكي لنا مبسعاخ نحلو كم قدمنا أقلنا برهوي لبانا دوريكي مانا روحنا يوتن فاسا سعيرا عبسا صباحهم خوني خير ما يبنوا في دين بصوت ديو وكالوت برجدنا حاملوا دي جلسي عاد سبعة تريم تخليها سربرايز كي خونه كمالتي يا حمد مس إساس كوين زجبورة جيجا ترديو ناكالوت زيجاتات ناكالوت إرتراويان أوعيد كجبري انتيلو ويلكم كسو عنا كمان دلوات علينا أبي أحمد راح زي كونسي ناي السودان ديو ناي زخونه وفي عبس تفيدي غسل ما كان على حجي سوعد تقريبا العبية حمس تقريبا يمكن هو سيد هاي أكاليتو كان مخان ديو ويس إرترا نخفطرو لأبيو زي عشاي وفي مخنياتهم إرترا خفطرو له زصباي تخينو قلعي أبي أحمد عبا إثيوبيا مفتار دامبر إرترا خركو زحسب تخينو عبي قلعي دعروي That's my point. Territory خون كله معنا. Territory كونه. أبين تو تعطي خموس أي كأل ده خون اللي حتى ده أنا. That's my point. نالبات. وجنابزا أنا وفين دحردا وفي كل جزء دحردا سمع كايو تزبلا بنا إثيوبيا بزا خونتات نابنت مالتي هيجي. انتهى يزبل نسو ولا تشاينا ولا أفغانستان أو انت مثلا إسياس كعد زبل ونمسوخينا زي بوليتيكا مسوخينا بحبار كسرح إلين إسياس نملاية هجي تانا ولا محناس أبن دحردا عد مقريبنا مسوخ كمان. إسياس حدا عجام نمفلا لكم تحسوسي. نحنا بحرنا نمكوتصاري ولا أبي خساو رامسي بحرنا نمكوتصاري أيردوكم نديو. مانم بحر سلام تقطعتلتنا الشانل كما يكن يخوم كما يتخونوا السنة كتكوننا وترو من يوتيو أبناء لو معرستي كم وترو زهلو كنتات بغلط في زمع بلزلو بستفل عليه من قدينا دما كنريو حركات كنريو دي ليدلو أبز قدايزي أبز قدايك إيه بحري سكبر زلو كم دما يوروباوي حبرت مستمير تراين اكتيفيستيس قال تراخيبو خمزة نبري الأمانة تاي كم زنبرة تاي كم تبهلو كاب تفعل عليه رحمة لهم الأمانة يتركب انتاي كم زنبرة كنرينا كالكم تتريوت أنا حكم أتي قلتهم تقامتنا زبهلو كاب تقامتونا تقامرتك تسقرب زقل لنا خون زمس زل حجي نوي حوانو كشكعنا سنحو حجي انتاي ساتهم تاي كم زلي زلو كتريون كتسمت أنيكم دروتهم تجارو أكتيفيستس بوجيرم ترديهم متجيم نتهم إيرتراوين نازبلو كم هروم جميرة معلوم مالتيو بمقتال زتفل عليها رأستينا خنت كيف هذا فيديو زيا بوجن إثيوبيا زجبر زلو أبز جبر زلو أبز حجي من البعض جزين ترغيبون بتويتر أتي آخر يومي أبز قربا وان تزرق زل حبريتا بتي أمباسادرنا أمريكا بإثيوبيا تيزلو مستفل عليه وجناتنا إثيوبيا يرهب كم زلو أبز حلفه مسوت هدراو إزي جنرالنا إثيوبيا تفرد فيلد مارشالز بحال مستراخي بخمسة نبرة نسأتها وكنتاتنا إثيوبيا كمون إيرترا كم زتيو تحبيرون يرو بمقطع الحجون مست منستر فاينانسن مسكالوت منستر تمهرتن مسكالوتون كلهم يراقب كم زلون بولت اوف ذا ماس روح يسرع كم زلون سلازي هذا ميشن كم زلو تجنزباو كاله وتهدراوي حيليناي وتهدراوت نفار حنتي أباي نفاريت ناي إمارات بقطعلنا بإثيوبيا تخيل كم زلا زقلت حبريتاونا له نعون كنرينا كالوت بروباغندا ناي أبي انتاي كبر جميرون كم زلو كنرينا لازم استفل على حبريتا كلوي بليس لايك جبرو أغلى جيركم تسميكم دما بزوح كتمهارون بزوح أبديت زخون إنفورميشن كنسمعنا خلينا مجمريا أتقول داي بحر زلوا زلوا جينا كم زي قصلوان نبي قصم خدهم فتن زلوا نشتي تصاب تقرنيا زقبر ومن ري يحريو كتاب تكالي مدباتنا كنحل فينا إثيوبيا بمغنيات أقوام طاقة مريت بري بحري كتونن بزي مقالة قبل علي قطباوي من قصقصة صلوا أحد يريو قدامي منستر أبي أحمد هاجرنا بزعم بري بحري ترغبو زقبا ربحا كساب حجي أي رخبتن سلازغونا إثيوبيا بمسرة علم لخ حجي مثل الطاقم بري بحري تدرغا تربحت بري بحري كتخون على وازب الحتو أما جمرتا ورحي تقمتي كل تشحين 16 عام تمرت أباي توكل تهزبي حتو العلوم يوم علم لخ مثل تدقامنت بري بحري مالت بري بحري زي بالله هاجر بتا بري بحري زلو هاجر أبيلا ودا بحري بزي كفلت كتقام انت تخيليو كبلو طبقا مهور حقن ايتا منقشا يايو يقلصو ناي بحر بر تتقامنت مالت
ካብ تا بر زي بالهاجر بتا ناي بحر بر زلو هاجر حالفا ناي لوجستيك ناي ترانسبورتيشن ناي ودب تتقامت خوينا كاب تودب توننو مالت كيخونس تودب بزي قرص تتقبلو مالتي بخلا بحالا بنصا مالت بنصا خالوت استغورم انا انفستمنت سراحت توصم وصاتاتهم زلو خوينم تودم نكنمع خالوت انفراستراكشر خالوت ناي مسرته لمعاتاتن كزرغو توصم وصاتاتهم زلو خوينم اموداتا ግን بنصا ناي متقام مسل مالتي ازي ግን ኣብ ስምምዕነት ዝተደረኸይን ማለት በሪ ባሕሪ ዘይብላ ሃገር ዓለም ለኸ ሕጊ ኣጠቓቕማ በሪ ባሕሪ ንዝምልከት ኣብ 1982 ዓመተ ምህረት ክልተ ዓንቀጽ ጸዲቑ እዩ። ኮንቬንሽን ዓንቀጽ 125 በሪ ባሕሪ ዘይብለን ሃገራት ብበሪ ባሕሪ ዘለዎን ሃገራት ኣቢለን ተረባሕቲን ክኾና ተደንጊጉ እዩ። 1982 ዓመተ ምህረት ዝጸደቐ ናይ ባሕሪ ሕጊ ዝበሃል ኣሎ እዩ። ኣብዚ ናይ ባሕሪ ሕጊ ብፍላይ ነዚ ጉዳይ እዚ ኣግባብነት ዘለዎን ክልተ ዓናቅጽ ኣለዉ እዮም ወይም ክልተ ድንጋጌታት ኣለዉ እዮም። ኣብዞም ክልተ ድንጋጌታት እንታይ ዝብል ብናይ ባሕሪ በሪ ናይ ምርካብ መሰል ኣብ ዝብል ድንጋጌ ኣብቲ ኮንቬንሽን ዓንቀጽ 125 እንታይ ዝብል ናይ ባሕሪ በሪ ዘይብለን ሃገራት ብጎረባብተን ኣብለን ወይም ብቀረበን ኣብለን ካልኦት ናይ ባሕሪ በሪ ብዘለዎን ሃገራት ማለት እዩ ልዕሊ 200 ማይል ስርሒቅ ዝርከብ ባሕሪ ተረባሕትን ይኾና ከምኡውን ናይ ኮመን ሄሪቴጅ ኦፍ ማንካይንድ ዝበሃል ኣሎ እዚ ማለት ናይ ኩሉ ወዲ ሰብ ሓባራዊ ሃብቲ ማለት እዩ ናይ ዝውን ኣክሰስ ክገብራ ወይም ተበጻሒ ክኾን እዚ ንክጥቀማ ብቀረበን ኣብለን ኣይተን ወደብ ዘለዎን ሃገራት ኣብለን ንክሓልፋ ሳልሳይ ኣማራጽ እንታይ ዘቕመጠ ናይ መሰጋገር እውን the freedom of transit ዝብሎ ከም ትሪዎ ዘለኹም እቲ ጉዳይ ናይ ባሕሪ በቲ ብኪላታት ኣለዉ ዝበሃሉ ኪላታቶም ኣካቲቶም ዝተፈላለየ ክምጉቱ ክፍትኑ ከለዉ በቲ ኮይኑ በቲ ውዕላት ዝጥቀምሉ ዘለዉ ልኡላውነት ናይ ሓደ ሃገር ከይደፈርካ እቲ ካልእ ኩሉ ብናፃ ክትጥቀም ክትብል ከለኻ ናይ መን ትሕተ ቅርፂ ኢኻ ክትጥቀም ኣብ መን እዩ ክሃንፆ እቲ ትሕተ ቅርፂ እቲ ትሕተ ቅርፂ ብኸመይ እዩ ክኸውን ንመፃኢ ከመን እዩ ክውንኖ ናበይ ክኸይድ ስለዚ ሕውስውስ ዝበለ ዘረባ ሃገራት ልኡላዊ ግዝኣት ክሳብ ዘለወን ኣብ ካልእ ሃገር ግዝኣታት ኢኻ ክትገብሮ ትኽእል ብፍላይ እዚ ሕጂ ከምዚ ከፀባብቑን እዮም ዝፍትኑ ዘለዉ ክሲ እውን መስሪትና ኣለና ይብላሎ ንእሽተይ ንስማዓዮ እንታይ ዓይነት ክሲ እዮም መስሪቶም ዘለዉ ንስማዕ እስከ መሰጋገር እውን ሓንቲ ሃገር ወደብ ዘይብላ ወይም በር ዘይብል ሃገር ወደብ ዘለዋ በር ብዘለዋ ሃገር ኣብላ ተሻግራ ናብ ባሕሪ ንክትኸድ ካብ ባሕሪ እውን ናይ ንግዲ ምንቅስቃሳት ንክትገብር ናይ ትራንዚት መሰል እውን ኣሎ ማለት እዩ ሕዚ ዘን ሰለስተ መሰላት እየን ኣብቲ ድንጋጌ ተገልጸን ዘለዋ ኢትዮጵያ እውን ብናይ በሪ ባሕሪ ዘለወን ሃገራት ኣቢላ ኣብቲ ባሕሪ ዘሎ ተፈጥራዊ ሃፍትን ምንቅስቃስ መራኽብን ናይ ምጥቃምን ከምኡውን ካልኦት መሰልን ከም ዘለዋ እውን እቶም ምሁር ይገልጹ ላንድ ሎክድ ስምዑ ሕጂኻ እቲ ኣብ ደገ ባሕሪ ጥራይ ዘይኮነስ እንታይ እዮም ዝደልዩ ዘለዉ listen to this one ምክንያቱ ብሕፅር ዝበለስ ኣብ ደገ ባሕሪ ኣብቲ ኢትዮጵያ ዘሎ ማይ እዚ ኩሉ ሸንኮለል ዝብልዎ ዘሎ ክትፈልጡ እቲ እግዚኣብሔር ዝሃቦ ማይ እሞ ከም ውሕጅ ኮይኑ ንግብፅን ሱዳንን ዝኸይድ እሞ ካብኡ ንዝነብሩ ንዑ ክኽልክልዎም ክንደይ ህርዲግ ዝብሉ ሃገር እዮም ኣብዘይ ሃገሮም ከይዶም ዓሳ ክገፉ ዝሓስቡ ዘለዉ ልስና ኔሽንስ ዝበሃላ ከም ኢትዮጵያ ዓይነት ሃገራት ማለት እዩ ብቀረበአን ዘለዋ ናይ ባሕሪ በሪ ዘለወን ሃገራት ሓሊፈን ኣክሰስ ገይረን መጀመርያ ኣክሰስ ገብራን ነውን ሓሊፈን ኣብቲ ባሕሪ ውሽጢ ዘሎ ሃብት ተፈጥሮ ሃብት ናይ ምጥቃም ይኹን ወይም ኣብቲ ባሕሪ ዙርያ ዝግበር ናይ ደህንነት ጉዳያት ወይም ናይ መራኽብ ምንቅስቃስ ክኾን ይኽእል እዩ ናይ መራኽብ ምንቅስቃሴ ደህንነት ንምቁፅፃር ክኾን ይኽእል እዩ ካልኦት ሳይንሳዊ ፅንዓታት ንምግባር ክኾን ይኽእል እዩ ካልኦት ረብሓታት እውን ስለ ዘሎ ካልኦት ኣብ ባሕሪ ናይ ተሓዳሲ ሓይሊ ናይ ሶላር ኢነርጂ ክኾን ይኽእል እዩ ካልእ ኣብቲ ባሕሪ ኣብ ባዕሉ ኣብቲ ባሕሪ ናይቲ ባሕሪ ውሽጥን ኣብ ባሕሪ ዝባን ዝግበሩ ማናቸውም ናይ ኢኮኖሚ ምንቅስቃሳት እውን
ናይ ምጥቃም መሰል ኣለወን ኢትዮጵያ መሰል ተረባሕነት በሪ ባሕሪ ሕቶኣ ብሰላማዊ መንገድን ምፍታሕ ንኢሂን ሚሂን ቅርብቲ ከም ዝኾነት ይፍለጥ ስለዝኾነ ድማ እቲ ሕቶኣ ናብ ሕብረት አፍሪካ ከም ዘቕረበት ኣይተ መንገሻ ወሲኾም ተዛሪቦም ናይ ሕብረት አፍሪካ ጉዳዩ ናብ ሕብረት አፍሪካ መውሰድ ይከኣል ማለት እዩ ከምዚ ዓይነት ሕቶ ቅርብና ኣለና ንሕና ንክንህቦም ቁርባት ኢና ሶም ግን ፍቃደኛ ይኾኑን ስለዚ ኣደራድሩና ተባህሉ ናብ ድርድር ይኣቱ ማለት እዩ ናብ ድርድር ይኣቱ ኣደራደርቲ ኣካላት ይምረፁ እቲ ጉዳይ ናብ ድርድር ይቀርብ ማለት እዩ ሶ በዚህ ተዘይተፈትሑ እውን ጉዳዩ ናብ ኢንተርናሽናል ኮርት ኦፍ ጀስቲስ ኢንተርናሽናል ትሪቡናል ሎ ኦፍ ዘ ሲ ዝብል ትካላት ኣለዉ በዚ ጉዳይ እዚ ኣብ መንጎ ሃገራት ናይ ጥቅሚ ግጭት ክልዓል ከሎ ዝፈትሑ ማለት እዩ ትካላት ኣለዉ ናብዚኦም እውን ምቕራብ ይከኣል እዩ ስለዚ ከም ትሪእዎ ዘለኹም ኢትዮጵያ ብሰላማዊ መንገዲ ክንገብሮ ንፍትና ኣለና እዮም ዝብሉ ዘለዉ እዚ ጥራይ ግን ኣይኮነን እቲ ቀንዲ ኣገዳሲ ኮይኑ ዘሎ ኩነታት ብሰላማዊ መንገዲ ዝግበር ብሕጊ ድዩ ብዳንነት ድዩ ብቤት ፍርዲ ድዩ ዝግበር قبول باي وجن كل زكال كجبر خلي إرترا ما كنت محجون توجنا تسعين شو متنك ساكلة تشحنات نايب لا بلا تباهيلو إرتراجن حق سنة سلزنا برا تأكر خرزنا برا بوتات بقت هني إرترا كم زخون تغير مالتي سلزي حجون بحقاو من قد نحر خيرهم قبولي زي حقاو من قدي مقدر درنا ويكا نخن السمامع شمقلونا عند عقينون تبغي باي وجن أبوتات أجمع باللين بعين حق زجبر كله حق نقولها مع رزر تغين في كورس تحقون مع رقم زيرين فلتينا اسكا هجي كال انتاي قبرلو ازي بزي ناي سلاماو من قد كم سعر زلو زنف زربايم زارب زلو بخالي من قد انتاي قبرلو اسكا نسمع قست بزي سامن بليز انتغيلكم لايك قبرنا زي فيديو لايك تقيركم مو يحق زينة الشانل سبسكرايب دي قبركم سبسكرايب قبر سبورت قبرو امودا تدما تويتر كيتكمون فلو كتقبروني بتاعتنا حتى نغط የብልጽግናው መንግስት በዚህ ሳምንት ከፍተኛ ቁጥር ያለው የጦር መሳሪያ ከአቡዳቢ ወታደራዊ የአየር ማረፊያዎች በመጫን ስለማስገባቱ ተናገረም። የወታደራዊ መሳሪያ ጫኝ አንቶኖቮችን የሚከታተሉ የሳተላይት ምስል ባለሙያዎች ወደ ቢሾፍቱ የአየር ኃይል ግቢ ሐረር ሜዳ እነዚህ አውሮፕላኖች ደጋግመው ሲያርፉ የሚያሳዩ ማስረጃዎችን ማውጣቷል። አገዛዙ ያለፈው ተከታታይ እዚ ዜና እዚ ኣብ ዝተፈላለዩ ኣብ ትዊተር ወፂሎ ኣብ ኤክስ ማለት እዩ ብዝተፈላለየ መንገዲ እውን ርአ ነይረ ስለንታይ ዝበሃል ዘሎ እዛ ነፋሪት ብፍሉይ ኣብ ጅቡቲ ሓሊ ረጊፃ ካብ ኢማራት ብዙሕ ግዜ ናብ ኣብ ሓረር ኤርፖርት ድዩ ኣብኡ ዘሎ ብዙሕ ትመላለስ ኣላ ተተመላለሱ ዘላ ድማ ብተደጋጋሚ ተመሳሳሊ ኣብ ግዜ ኣብ 2022 ኣብቲ ውግእ ኣቢ ኣብ ሕማቕ ዝነበረሉ ሓድሽ ኣፅዋር ብምሕጋዝ ነቲ ሚዛን ናይ ኩናት ክቕይር ዝኽኣለ ዝበልዎ ድሮንን ካልእ ረቂቕ መሳርያታትን ካብ ብደሰይ መስመር ይመፅእ ከም ዝነበረ ከም ዝከር ሕጂ እውን ብዙሕ ይኣቱ ከም ዘሎ ይዝከር ኣብዚኣ ክነግረኩም ኣነ ፅራ ቢላ ክነግረኩም ዘለ እዚ ንኤርትራውያን ንምድሃል ኣይኮነ ሓበሬታ ንሃብ እዩ ኤርትራ ኣይኮነ ኣብ ሰንከልከል ዘሎ ዓቢ ኢማራት ዓረብ ሓጊዞሞ ይኮነ ሙሉእ ሃገራት ኮፍ ኢለን ኣብኡ ኣብ ሰውራ ከለይ ዝብለኩም ዘለኹ ሃገራት ናይ ሰሜን ኮርያ ዶ ራሻ ዶ ምብራቅ ጀርመን ዶ ኣለው ዝበሃል መፂኦም ኮፍ ኢሎም ትሬኒንግ ሂቦም ባዕሎም ስትራቴጂ ገይሮም ብሳተላይት ሓጊዞም ዝሓገዝዎ ሰውራ ናይ ኤርትራ ክስዕሩ ዘይከኣሉ እዮም ስለዚ ክንጥንቀቕ ኣለና ምፍላጡ ፅቡቅ ግን ክንረአድ የብልና ኤርትራ ብፍላይ ብወታደራዊ ዝመፅእ ካብዚኣቶም ብፍፁም ክስከፈሉ ትኽእል ኩነታት የብላ ኣብዚ እዋን እዚ ብፍላይ ድማ ኣብዚ እዋን እዚ ኮይና ክንሪኦ ከለና እዚ ክበሃል ከሎ ግን እንታይ ይግበር ኣሎ ሓደ ክንሰማዕ ኣለና ካልኣይ ድማ ንውግእ ክንፅውዕ የብልናን ውግእ ክእለየሉ ዝኽእል መንገዲ ክንፀርግ ንከል ኣለና ቅድሚ ኩናት ምእታው ምክንያቱ ኩናት ክሳራ እምበር መክሰብ ስለዘይብሉ ኣቢ ድማ ንክሳራ ድሕር ዘይብል ምዃኑ ቁጠባ ናይ ኢትዮጵያ ኣብ ሓደ ኣዲስ ፎርቹን ዝበሃል መጋዚን ወፂኡ ከም ዝነበረ ቁጠባ ናይ ኢትዮጵያ ብፍላይ በቲ ፎሬን ሪዘርቭ ዓብ ፀገም ኣጋጢሞ ከም ዘሎ ነቲ ኩሉ ዝገብሮ ዝነበረ ድጎማ ኣብ ድኹዒ ይኹን ኣብ ካልኦት ጠጠው ከም ዘበሎ ስለዚ እቲ መነባብሮ ናይ ኢትዮጵያ መሊሱ ክብእስ ከም ዝኽእል ዝገልፅ ሓበሬታ ወፂኡ ነይሩ ምናልባት ኣርቲክል ኣክሰስ ሊሚትድ ኣክሰስ ስለ ዘለዎ ከሪኩም ኣይክእልኒ ግን ኣብ ካሊእ እውን ክትረኽብዎ ትኽእሉ ኢኹም ስለዚ እቲ ኢኮኖሚ ናይ ኢትዮጵያ ታንክ እዩ ዝኸውን ዘሎ መሊሱ እዩ ዘንቆልቆል ዘሎ ግን ንዓቢ ንሱ ኣገዳስነት ዘሎ ኮይኑ ይስማዓኒ ዘሎ ንስማዕ ዓመታት ሸመታዎቹ ድሮንን ጨምሮ የጦር መሳሪያዎች ስለመሆኑ ተደጋግሞ መገለጹ ይታወሳል። በሰሜን ኢትዮጵያው ጦርነት ወቅት ጠቅላይ ሚኒስትሩ የኢራኑን ሞሃጅር 6 ዩኤቪ የቱርኩን ባይራክታር ቱቢቱ የቻይና ዊንግሎንግ ዋን ኤንድቶን ጨምሮ በርካታ ከባድና የነፍስ ወከፍ የጦር መሳሪያዎችን ሚሊዮን ዶላሮችን አውጥተው ገዝተዋል። እነዚህ ድሮኖች ከቱርኩ ተኪርዳ ኮርሉ ኤርፖርት እንደዚሁም ከአቡዳቢ በቀጥታ ተነስተው በኢትዮጵያ አየር ኃይል ሐረር ሜዳ
ሜዳ ማረፊያ ላይ የተራገፉ ኢትዮጵያውያንን ሲቀጥፉ ሰንብቷል። ሰሞኑን ደግሞ በተለይም ከአቡዳቢ አፕሮን የሚነሱና በፍላይ ስካይ ኤርላይንስ የተጫኑ ወታደራዊ ቁሳቁሶች ሀረር ሜዳ ሲያርፉ ተስተውሏል። ከሰባቱ ቀናት ውስጥም ቢያንስ በአራቱ እነዚህ ወታደራዊ ሎጂስቲክስን ጫኝ አውሮፕላኖች በሁለቱ አየር ማረፊያዎች መካከል ምልልስ እንደተደረገም የሳተላይት ምስሎቹ አመልክተዋል። ደብል ኢሉሽን 76 ቲዲ እንደዚሁም ኢኤክስ 76011 የተሰኙ አውሮፕላኖችም አዲስ አበባና ቢሾፍቱ ሀረር ሜዳ ደርሰው ሲመለሱ ታይቷል። ሀረር ሜዳ በፈረንጆቹ 2021 እና 2022 የጠቅላይ ሚኒስትሩ አገዛዝ የጦር መሳሪያዎችን ከምስራቅ አውሮፓ፣ ሩቅ ምስራቅ፣ ቦስኒያ ሄርዞጎቪና እንደዚሁም ሰሜን ኮሪያ ሳይቀር የገዛውን ጦር መሳሪያ ለማራገፍ በዚ ኮይኑ በቲ ኢማራት ንአብይ ሕግዝዎ ከም ዘለዉ ንጹር ነገር እዩ። ምናልባት ኣብዚ ኩነታት እዚ ነቲ ሓጓፍ ክጥቀሙ እዮም ዝፍትኑ ዘለዉ ኢማራት ምናልባት እዚ ኸንታይ እዩ ኣሜሪካ ይኹን ካልእ ዓለም ኣብ ካልእ ነገር ቢዚ ኮይና ስለ ዘላ ኣብ ጉዳይ ናይ እስራኤል ናይ ፈለስቲምን ነዚ ሓጓፍ ተጠቂሞም ዝኾነ ስጉምቲ ክገብርሉ ዝኽእሉ ምናልባት ይሓስቡ ይህሉ ኾኑ ኢትዮጵያ ንኣቢ ምስ ሰራዊቱ ንፋኖ ክሳዕር ዘይከኣላ ፋኖ ብዙሕ ክሳረታት ይወርዶ ከም ዘሎን ብዙሕ እቲ ኩነታት ድማ ዋላ እኳ ተዓፊኑ እንተሎ ብወገን ናይ ኣምሓራ ሓበሬታታት ዝወፅእ ዘሎ ብዙሕ ስዕረታት የጋጥሞ ከም ዘሎን ሓደ እቲ ኩናት ንክውድኣሉ ዝኽእል ዝኾነ መለክዒ ከም ዘየለን እዩ ዝገልፅ። ስለዚ ምናልባት ኣፅዋር ክእትኽእል ንውሽጣዊ ጉዳይ ድዩ ክጥቀመሉ ናብ ኤርትራ ድዩ ክጥቀመሉ ዝተፈላለየ እንተታት ክህሉ ይኽእል። ግን ብሓፈሻ እቶም ፕሮፓጋንዳ ናቱ ዝዛረቡ ነቲ ኩነታት ተሊቅ ቀሊል ክኸውን ከም ዘይክእል እዮም ዝገልፁ ዘለዉ። ምክንያቱ እቲ መዳለዊ ገለ ካብዚ ድሮንስ ኣብ ኣምሓራ ተጠቂሙ ብዙሕ ሰብ ከም ዝጎደ እዩ ዝንገር ዘሎ። ኣብዚ ናይ ፋኖ ዝግበር ዘሎ ውግእ ገለ ካብዚ ኣፅዋራት እዚ ይጥቀም ከም ዘሎን እሞ ኣብ ሲቪላዊ ህዝቢ ብዙሕ ጉድኣት ከም ዘውረደ እቲ ሰብኣዊ መሰላት ዝጣበቕ ኣካል ናይ ኢትዮጵያ ብዕሊ ከሲስዎ ኣሎ ነቲ መንግስቲ ማለት እዩ ነቲ ፌደራላዊ ሰራዊት ማለት እዩ። ስለዚ ኣብቲ ኩነታት ንሪኦ ኣለና ኢማራት ኣብቲ ዞባቲ ኦልሞስት ሓንቲ ካብተን ናይ ኣሜሪካ ሙሉእ ተልእኾ ወሲዳ ወይ ከዓ ነቲ ናይ ኣሜሪካ እከይ ተግባር ንክትቅፅል ብሙሉእ ዓጢቓ ዘላ ሃገር ኢና ንርኢ ዘለና። እዚ ድማ ኣብ ሱዳን ዝግበር ዘሎ ውግእ ብነፈሪታ ከምኡ ልክዕ ኣፅዋር ብምእታው ብጫት ጌራ ናብቲ ሕሜት ጀነራል ሕሜት ሰራዊት ብምእታው ነቲ ሃገር ብምሉእ ኣብ ዕግርግር ከም ዝኣቱ ትገብር ዘላ ሓንቲ ሃገር ምዃና ብወግዒ ይነገር ኣሎ። እዚ ኣብ የመን ዝገበረቶ ሓደ ንሳን ስዑድያ ናብ ሓደ ልፍንቲ ኮይኖም ነታ ሃገር የመን ጥዋዕዋዕ ኣቢሎማ ጥራይ ዘይኮኑስ ገለገለ ወደባት ናታ በዓላ ወኒናቶም ኣላ ኣብዚ እዋን እዚ ኢንፋክት ምስ እስራኤል ኮይኖም ሓንቲ ኣገዳሲት ወደብ ኣብቲ ህንዳዊ ውቅያኖስ ናብ ባቤል መንደብ ዝቐርብ ቦታ ሒዞም ከም ዘለዉ ይንገር። ስለዚ ብዙሕ ቦታታት እውን ካብቲ ግዝኣታዊ መሬት ናይ የመን ዕግርግር እዮም መቃቂሎም ቦታታት ተቆፃፂሮምን ስትራቴጂክ ቦታታት ሒዞም ከም ዘለውን እዮም ዝንገር። ሕጂ እውን እዚ ዝግበር ዘሎ ውግእ ኣብ ዓሰብ ስለ ዝነበሩ ንዓሰብ ንምቁፅፃር ሕልሚ ክህልዎም ይኽእል እዩ ምስ ኣቢ ተሻሪኾም ማለት እዩ። ስለዚ እዚ ይመስል እቲ ኩነታት ብወገነ ኤርትራ ምስ ግብፂ ይኹን ምስ ካልኦት ስዑድያ ፅቡቅ ዝምድና እኳ እንተለዋ እንታይ ዓይነት ሓገዛት ክትረክብ ትኽእል ግን ካልእ ኣርእስቲ ክኸውን ሕጂ ምናልባት ፅኒሕና ክምለሳ ኢና ከይበፅሓኩም ሓበሬታ ብዙሕ ሓበሬታ ስለ ዘለኒ ናብ ካልእ ቪድዮ ክሰጊርና ነዚያ እናሰማዕኩም ፅኑ። የኤርትራ ወልቃይት ግን የአማራ ራስ ተወጣው እዛው ያንተን ሴራ አማራ ይጋችን መቼም ከኤርትራ የምን ቀይ ባህር ነው የምን አሰብ ፊንፊኔ እንዳይመስል ቆም ብለህ አስብ። ኦኬ እዚኣ ትሪእዋ ፀናዕኩም መን ምዃና ይፈለጥኳ እንታ ጓል ግን ንዓሰብ ኢሉ ዝዋጋኣልካ ሰብ የለን። ዓሰብ ንኤርትራ እቲ ወልቃይት ድማ ናይ ኣምሓራ እናበለት ይደርፉ ኣለዉ። መቸም ሚድያ ኩናት ሎሚ ብሚድያ ኮይኑ ዘሎ ፅቡቅ ኮምፕሊመንት ክንባ ንኽእል ፅቡቅ ዝኾነ ከምኡ ዓይነት መልእኽቲ እዩ። ኣይዶኖ እቲ ናይ ኢትዮጵያ እኮ ክዛረባ ይክእልኒ ግን ዓሰብ ናይ ኤርትራ ምባላ ግን እኹል ንዓይ ንኣቢ ድማ ተቃውሞታት ብወገን ኣምሓራ እውን ከም ዘሎ ምግንዛብ የድሊ። እዚ ትሪእዎ ዘለኹም ኣብዚ ለንቀነ ክትሪእዎ ዝቐነኹም ኣብዚ ቅድሚት እውን ኣምፅልኩም ዝነበርኩ በዓል ውፉይ ተሳቲፎምሉ ዝነበሩ ኣኼባ ናይ ንሰብኣዊ መሰላት ናይ ኤርትራ ዝድህስስ ኣካል ኢሎም ዝገበርዎ እዩ ነይሩ። ንእሽተይ እታ መጀመርያ ዘላ እዛ ካትሪን ትበሃል ዘላ ንሳያ እታ ናይ ኤውሮፓዊ ሕብረት ወኪላ መፅያ ነይራ። እቲ ኩነታት እንታይ ምዃኑ ነዊሕ እንዲ ናይ 2 ሰዓትን ገለን እዩ ኩሉ ክንሪኦ ንኽእል ኢና።
ምክንያቱ ተመሳሳሊ ክሲ ንኤርትራ ስለ ዝኾነ ንሳ ግን እንታይ ዕላማ ናታ እንታይ ሓላፍነት ናታ እስከ ንስማያ ንእሽተይ ፕሊስ ላይ ግበሩ ኣቕሊ ጌርና ንስማዕ ድሕሪኡ ተመሊስና ኣብኡ ዘጋጠመ ሓደ ተዓዛቢ ኮይኑ ዝመፅእ ቤልጅማዊ ዝበሎ ድማ ክንርኢና let's go. Europe external program with Africa for their initiative in organizing this event and for all the work that has been done behind the scenes. Thank you from my side for all your work you've done. Our discussion will encompass a wide range of speakers who will address the human rights situation in Eritrea, the plight of Eritrean refugees, and the far-reaching implication of the regime beyond its borders into the Horn of Africa and Europe. So تغند علامة نيرتراويان زدسس مخانو تغييراتو زنبرت نسبعو مسالات إيرتراويان زدسسيات بلدلا قد مناو متاونا كبرها لكم the same institution نزارة بزولنا إيروبا عبر الزبهال أبقازا أبزياء أوان أبزياء ساعات أبزياء دقيقة زيان هتسانات لعلي 3 الشح بأسكاكا من قدي بميسايلاتنا إسرائيل كدبدب كله بحم كبل زي كالي تكالينا نزارة بزولنا again and again دنقازنا إيرتراويان يقول نايزخوني يقول زيقا خمزي بلوم ناتهم استراتيجيك ربحة خمزلوم كنرينا حجون كابت زربهم سمعوهم تلازي كابي ربا عبرت زي لمج صغونا زربا نربحها متتاون مقبار سمعوا حج نغاتسب. The issue of sexual violence and the phenomenon of enslavement and human rights violation will be part of today's discussion. Crucial topics, especially from my perspective as a woman. The objective of this roundtable is to discuss a way forward both from an European and an African perspective. The situation in Eritrea affects not only the region itself, but of course Europe as well. Eritrea has gained international attention in recent years. So انت يوم زبلو زلو ابي ارتراو زلو كنتات بحتر زباله نوح بلا بلا سلو زغونه اتي بحفشات كنتات ابي ارتراو زلو نيرترا ترا ديكونس نيروب اون يصلونا يبلو بخمي سدتنيات كنا سند مت زلنا of course حدا كابت منጭ ናይ ስደተኛታት እንታዩ ንዝብል ሕቶኩም ልስቀለው ወይ መብዛሕትኡ ግዜ ዝብልዎ ابي ارتراو زلو ዲክታተራዊ ስርዓት መንግስቲ እዩ አበርክቶ ይብሉን ጽልዋ ይብሉን አይኮነን ካብኡ ዝብርትዕ ጉዳይ ግን እገዳብ ልዕሊ ኤርትራ ዘሎ እዩ ስለምንታይ እቲ ወታደራዊ ኩነታት ኤርትራ ኣብቲ ግዜ ደርጊ ኣሽሓት ሰባት ክቆተሉ ከለዉ ሄይ ባይ ዘ ወይ ረሲዐ ኣለኹም ሓንቲ ንፍዕቲ ኤርትራዊ ዝገበረቶ ምህዞ እውን ከሪአኩም እያ ኣብዚ ስለዚ ሶሪ ፅንኢለ ኣጋጣሚ ኣብቲ ኢንትሮዳክሽን ክብለኩም ነይሩኒ ንመለስ ኣብ ኤርትራ ግህሰት ኩሉ ዓይነት ክግበር ከሎ ወይ ድማ ኤርትራ ኣብቲ ግዜ ናይ ደርጊ ግዜ ናይ ሃይለ ስላሴ ግዜ ዝነበረ ኩነታት ኤርትራዊ ስደት ኣይነበረን ከምቲ ሎሚ ስደት ኣይነበረን ምዕባለ ስለዚ ነበረ ቴክኖሎጂ ስለዚ ነበረ ክትብሉ ትኽእሉ ኢኹም that's not the only reason ምክንያቱ ኣብ ኤርትራ ትሰብ basically ካብዚ ሕጂ ዘሎ ፍልልይ ነይሩ ኣብ ኤርትራ እገዳ ኣይነበረን ሽዑ ስለዚ ትሰምታዩ ብመሰረቱ እቲ ብፀቢቡን ክርከብ ዝኽእል ይርከብ ነይሩ ኣብዚ እዋን እዚ ግን ኣብቲ ሃገር ዝኾነ ነገር ከምዘይኣቱ ገይሮም ኣለዉ መድሃኒት ክኣቱ ይክእል ንህንፃ ዝኾን ክኣቱ ይክእል ገለ ይክእል ስለዚ ሓደ ነቲ እገዳ ንሶም ገይሮሞ ዘሎ እመ የለይዎ for at least 10 years እቲ ናብኦም ዝመፅእ ዘሎ ፅልዋ ጠጠው ክብል ምኽኣለ እቲ መንግስቲ ኤርትራ ግን እገዳ ገይሮምሉ ኣይገይሮምሉ ከዳኽምዎ ከምዘይከኣሉ ይፈልጡ እዮም እንጂ ንቐፅል due to the significant number of Eritrean refugees embarking on perilous journeys to Europe in their request to escape political oppression and the Eritrean indefinite national service. Proportionate to its population, more refugees come to Europe from Eritrea than from any other country. This also brings the international conflict to the outside world. Violent incidents at events and Eritrean festivals in Stockholm, Tel Aviv, Gießen and Stuttgart in Germany are symptomatic of this issue and represent only the tip of the conflict iceberg. So እንታይ ትብል ዘላ ኤርትራውያን ብብዙሕ መንገዲ ገይሮም ዝተፈላለየ መንገዲ ናብዚ ኤውሮፓ ከም ዝመፁ እቲ ዘጋጥሞም ወይ ከዓ እቲ ሕማቕ ባህሪ ናይ ባእሲ ናይ በዓል ጊስን ናይ በዓል ገለብ እውን እንተኾነ ብሰንኪቲ ናይ መንግስቲ ምዃኑ እዮም ዝነግሩ ዘለዉ እንታይ ማለት እዩ እዚ ኣገነ ነገ ንፀሊም ፀሊም ንፃዕዳ ፃዕዳ ምባል ኣገዳስነት ኣለዎ ኣብ ሓደ ኤርትራዊ ፌስቲቫል መብርሂ ክበኩም እየ ባልዛ ዶክተር ሚርያም ገለመለ ናይ ትግራይ ነገራት ብጣዕሚ ዝግፋ እየን ተጋሩ ፌስቲቫል ገይሮም ናይ ሃገሮም ነስመራ ከኣትየ ዝብል ደርፊ ክገብሩ ከሎ ንኤርትራውያን ፕሮቮኬሽን ኣይኮነን እዮም ዝብሉና ዘለዉ ተጋሩ ነስመራ እንተዘይኣትየ ኣይሰምዕን እየ ግደፍ ንዝበሉና ኣይሰምዕን እየ ኢሎም ክደርፉ ከለዉ ፖለቲካዊ መላዓዓል ወይ ከዓ ፀቕጢ ዝፈጥር ደርፊ ይኮነን ይብሉና ኣለዉ ናይ ኤርትራ ኣብ ሳሕል ዝነበረ ደርፍታት ቃልሲ ናይ ኤርትራ ዘንፀባርቕ ደርፍታት ክድረፍ ከሎ ግን ንፖለቲካዊ መላዓዓል ንባእሲ ዝጠልብ ይብሉና ኣለዉ ትሰምዑ ኣለኹም ትዘረባ
the same European Union زيهم تريوم زلهم إسرائيل زي أخذ ملكم يتصبوا يرغب برالكم زيهم زي European Union نعم يزارب زلهم حماس إسرائيل سلازة هرما روكيتات سلازة هربلا إسرائيل نفسها ديفند قبر نفسها نخت كلاخل قبر ملسون نخت وسط حقه فقاد الله مثلا قبانيو إلهم يمزعمنو هو حاتنا إيرترا بميسايل دبديبو إيرترا قبر ملسون نخت وسط جد مسألة يبلان قبو يبلان يمزب لهم زلو زي تحكي أتي دابل ستاندرد ناتهم أبزيز الرأي أتناي كلامون كم تمساسلي أب إسرائيل كون كله تحكي يغير ترولس ناتهم يغير نغنياتو حماس سلازة هرمهم نإسرائيل نسيفيلاو يزبي شفت له جنوسايد في له نسجون قبولي بلخم الله مغنياتو حماس أوشت سلازلو نحماس كرغبو سلازي كله نهزبي لثلاثة شح حزبي أوشت إسرائيل 4 معات إسرائيل مش معاتي لثلاثة شح أنا ترايك أتي لمالو تغلى لدما كباب 9 شح سبك أتي لمالو هزيز تقطرت رايو مليونات ثبات مليونات كاب كل تنبخلت مليون حزب كذا كبابي 800 حزبي كم نابرو تمزابيلو نابت هدومي بلوم نابت زهدمولو دما روكي سدولم على عبتنا سدتنياتات بوتا شدشت بومب تمال سيدوم لهم لو مخاكل تبومب سيدوم لهم على سدتنياتات زعقبلو نايستنيات مدبر مالتي فلوت نجر نزن زغبر زلو كخنن زي كلن انصار تطوكبل زي كلن قلنا على مورالكم ورونا يفتنوا له سلامتاي افريقاوያን ስለዝኾና ስለንንዓ ድኻታ ስለዝኾና ይዝካላ አይኮን እቲ ነገር ጽቡቕ ጌር ክርዳኩም ኣሎ እቲ ዝሕዝን ክፋል ምዝያቶም ዝደናገጽ ጸሊ መልዩ ስለዝኾነ ምክንያቱ ሓንጎልና ቀደም ብሬን ዋሽ ጌሮም እዮም በኣና ጥራይ መፍትሒ ክመጸልኩም ዝኽእል ስለዝብሉ ኩሉ ጸገም ኣብ ኣፍሪካ ዘሎ ድሕሪ ውሽጢ ኣቲኻ እንተሪኻ ካብ ኤውሮጳ ዝብገስ እዩ ወላቶም ሕማቃት መራሕቲ ንህዝቦም ዝጭፍልቁ ዘለዉ ናይ ኤውሮጳውያን ስንፍና ስለ ዘሎ እዩ ንኣፍሪካ ናፃ እንተዝገድፎ ነይሮም ነቲ ስልጣናዊ ዘሎ እቲ ህዝቢ ባዕሉ በንቂሩ ማለዮ ነይሩ ካልእ ይትረፍ ኣብ ኤርትራ بحتر زبالك نقرأكم كابير ترى نزوجة زخون أوروبا تاجر أمريكا أنت زي تقبل نيركا أنت زي تقبل نيرا إيه سب كابير تايم وطن خلاص ترى نكابير ترى زلوا سرعة تثبيت معلومة عليه نيرو do you understand that كابير ترى زلوا منقسي نهزب زي قلت أنت كمخانو أنت نفلت نيرنا برجس بزع قلتات اللو قلتات يبلو مالت جنا يكونن أنت يجن كابتن شو زلوا قلتات تعمل عليه بمعربة عالم زقبر زلوا ساقمي بزح نهزب ترى زخون يخون دقة خيد مسألة يبلون أوروبا يخون أمريكا كيد مثلا زخون أخون ورقات يلن قليلا تزبال نيرو زبير فراي موت نيرو كم تجزي قال سيزنا بريج أنا بتانكتاتنا تركز خلصت كاب سودانيو زي مرات ما يملس نيرو كم أنت زخون نيرو سك نتى أبيرتاو زلوا ما كسب على عليه نيرو زي اللي أنتو خينو سلازم تايم على تيو أوروبا هبرت دبل ستاندرد أب ريل تايم تري والله ኤርትራ ሮኬት ካብ ትግራይ ተሰዲድዋ ነፍሳ ክትከላኸል መሰለ የብላን ይብሉ ለው እስራኤል ግን ሓማስ ስለዝሃርመላ ነፍሳ ክትከላኸል መሰለ ኣለዋ ክልተ ካብ ሓደ መልሓስ ክልተ ግብሪ ንርኢ ኣለና ማለት እዩ Despite fleeing their home country, Eritreans cannot entirely escape the influence of President Afewerki's autocratic regime. The regime longs arm operates in both democratic and non- ኩሉ ተንብባ ዘላ ዝተጻሕፈላ ንስያሳ ፎርቂ እውን ብትኽክል ከምብቦ دليت يبلومن بقعت يبلوم تزعفلك من باب سلو زغون مخنيات they don't have time زعما نيرترا even نزا خيبا زا كيباتو دلا توكيل فرق ساعات يا مساهم كصنا دحريو غزي يبلين لاتون كيدا سنتاي مالتيو بملو تي انترنال اجندا نمسلوينت نسبا مسل يلوم فورماليتيوم زفصم زلو انتاي كغبرخم زلي فلوتيو democratic countries. In countries without democratic systems, its impact is strongly felt as Eritreans are considered labor migrants rather than political refugees. They need valid passports to obtain work permits and are compelled to pay diaspora taxes since they rely on the services of Eritrean diplomatic representation. Transnational Eritrean institutions play a significant role in democratic states, including, for instance, Germany. Embassies and consulates, as well as community organizations, are involved in generating donations from the diaspora. Those who fled repression and the indefinite national service and were granted refugee protection are harassed by agents of the regime. This phenomenon... For example, تزارب زلا نانسنسي كاليو مالتي إيرتراين معات على نابدقة أنا نابنت ننوي حوان تقاوم زنبركة عويلة زقام زنبركة حراس جبرنا ناي منجسي كاب إمباسو دويلو يكون كاب جلمتيو حراس جبرنا ويحماق جبرنا سبيلا تقانون خلوسي نتحسد كتب لك أنا تقاوم سلزونكو نوي حوان تقاوم سلز نبركو زفلت أنا جريزي منجسي إيرترا دويلو كن قتلا كاين ولا أديا ونيرا سدراي أول لو كسب حج قاتلوهم دز دليك عام نيري يعني at the highest level زارب نيري بس channel ناتي
ናብ ስድራይ ብፍሉይ ዘጋጠመ ነገር የለን ሓቂ ብሓቂ ክነግረኩኒ ኣብ ስድራይ ዘጋጠመ ኣብ ካልኦት ዘጋጥም ዘሎ ብፍሉይ ንስድራይ ዘጋጠመ የለን እዞም ኩሎም ኣብ ዝደገ ኮይኖም ዘግርዑ ዘለዉ እቲ መንግስቲ ከምቲ ሶም ዝብልዎ ዘለዉ እንተዝኸውን ካልእ ምኾነ ነይሩ the same people ግን ነዚኦም እዚኦም ከምዚ ዝብሉ ዘሎ ማለት እዩ ዝኾነት ሃገር ናብ ህዝቢ ናብ ሃገሩ ዘሎ ንክሰድድ ፀገም የብሉን but for some reason ኤርትራዊ ንኤርትራ ንህዝቡ ንስድሩ ንክሕግዝ ግቡእ ኣይኮነን ምክንያቱ እቲ መንግስቲ ናይ ኤርትራ ንኽወጥቀሎም ስለዘይከኣለ ንዑ ከውድቕ ዝኽእል ዘበለ ኩሉ ክገብሩ ኣብ ዓለም ተራእዩ ዘይፍለጥ እገራታት ንክገብሩ ድልውነት ከም ዘለዎ እዮም ዘሪኢኹም ዘለዉ and practice has an international dimension and I'm familiar with similar situations in the large Syrian community in Germany with whom I maintain close contact. Europe needs to pay closer attention here and security authorities must show the sensitivity that matches the gravity of the situation. Regime learned from other regimes, one could cynically say best practices at its worst. The human rights situation in Eritrea is a grave concern. Restriction of freedom of expression, absence of political pluralism, violation of religious and belief freedoms, and the national service system, often associated with forced labor, are issues that should deeply trouble us. The European Union also expressed more than just concerns in June of this year at the UN Human Rights Council in response to the report of the UN Special Rapporteur, Dr. Badiker. The EU underlined that the lack of progress in human rights is a problem. Numerous individuals are still arbitrarily ክትርጉመልኩም ኣይክእልነት ደሴም ዘረባ ስለ ዝኾነ እቲ ኩሉ ግዜ ብዛዕባ ኤርትራ ዝበሃል ክሲ እዩ መወዳእታ ዘይብሉ ሃገራዊ ኣገልግሎት ናፅነት ዘረባ ርእይቶኻ ንምግላፅ ኣብ ኤርትራ ዘሎ ፀገማት ብንጹር መብዛሕትኡ ፀገማት የለን ይብል ኣለኹን ኣነ ወይ ኣይክሕዶ ኣለኹ ማለት ኣይኮነን ግን ኣድየን ኦፍ ደይ ፀገማትና ዝነግረና ዘይኮነስ መፍትሒ ዘምፃልና እዚኣቶም ግን ህዝቢ ኤርትራ መፍትሒ ከምፅሉ ተራእዮም ኣይፈልጡን እዮም እንታይ ዳ ነቲ ፀገሙ ከብእስሉን ከኽፍኡሉን ጥራዮም ርኢናዮም ንፈልጥ ኣብ ታሪክ ህዝቢ ኤርትራ ካብ ኤሮጳ ይኹን ኤሮጳውያን ዝመፀ ለውጢ የለን ኣብ ኤርትራ ማለት እዩ ትንኩ ክመፅእ ዝኽእል ነቶም ዝዕምፁ ምድጋፍ ጥራይ ነቶም ንኤርትራ ክብድሉ ዝኽእሉ ነቲ ህዝቢ ክድብድቡ ዝኽእሉ ኣፅዋር መሃብን መግቢ መሃብን ረድኤት መሃብን እንተዘይኮይኑ ንኤርትራ ክጠቅም ዝኽእል ሕጊ ወይ ዝኾነ ኢኒሽቲቭ ክገብሩ ኣይረኣናዮምን ቅድሚ እዚ ሕጂ ዘሎ መንግስቲ ይኹን ኣብ ዝሓለፈ ዓመታት እውን እንትኾነ detained and many Eritreans remain missing. Therefore, the EU called upon Eritrea to address these cases, disclose the whereabouts of the missing individuals, and release those held arbitrarily. Arbitrary detentions and enforced disappearance, as well as severe restrictions on freedom of opinion and assembly, represent violations of numerous international actors and countries have shown growing interest and self-interest in the region. Europe has responded to these developments in various ways, including humanitarian aid and development cooperation, as well as the imposition of sanctions due to human rights violation and political concerns. We need to contemplate the strategies and measures Europe and the international community can take to improve the situation in Eritrea and protect the rights of its people. At the same time, we must also consider the situation of Eritrean refugees in Europe. Their journey is perilous and often desperate and here and look forward to a productive discussion. Thank you for your attention. Solution. How can Europe and Africa collaborate to improve the situation in Eritrea and put an end to human rights violations? How can we address the challenges faced by Eritrean refugees and make their integration into our European societies more seamless? This round table provides an opportunity to discuss these questions, share experience, and collectively seek solutions. I thank all of you for your participation here and look forward to a productive discussion. Thank you for your attention. And now I give over to Madame van Rijzen. So ከም ንሪኦ ዘለና እቲ ኩነታት ሓደ ካብቲ ናይ ኤሮፓ ጂኦፖለቲካሊ ኣብቲ ዞባቲ ኢንተረስት ኣለዎ ወይ ከዓ ኣብቲ ማዕከን ናይ ሓያላን ዘሎ ኣብ ጅቡቲ ከምቲ ዝደለ ቦታ ይረኸቡን ኣለው ስለዚ ሓደ ናቶም ረብሓ ክኸውን ዝኽእል ኣብ ኤርትራ ምስ ኢትዮጵያ ተሻሪኾም ድዮም ምስ ተቃዋምቲ ናይ ኤርትራ ካብ ሕጂ ሽርክነት ጌርካ ፅባሕ ንግሆ ኣብቲ ቦታቲ ዝኣክል ቦታ ንኽትረክብ ክሓገዝ ይኽእል ይኸውን እዩ ኩሉ እዚ ግን ንህዝቢ ኤርትራ ንምርዳእ ንምጥቃም ከም ዝኾነ ህዝቢ ኤርትራ ክጠቕሞ እንተደሊኻ the number one ሓገዝ እቲ ሳንክሽንስ ጌርካሉ ዘለኻ መድሃኒት ንኸይኣቱ ዝኾነ ይኹን ማቴርያል ንኤርትራ ከይኣቱ ዝኾነ ይኹን ኢቭን ስድራ ቤታት ንስድሮኦም ንኸይሕግዙ
مع انقفاታት تغير زلو نسيكل زلو نسبه ኤርትራ ትድንቅጸሉ ተኾንካ እታውን ኮ ተስፋናቱ ካብ ኤርትራ ምስ ወፀ ጥራይ ብኮለል ክነብር እንድሕር ትፈርደለኻ ኣብቲ ውሽጢ ዓዲ ዝኾነ ንኸይገብር እዚ ክበሃል ከሎ ኣብ ኤርትራ ዘሎ መንግስቲ ለውጢ ክገብሮ ዘሎ የለን ማለት ኣይኮነን there are a lot of things መንግስቲ ኤርትራ ክዕርዮ ዘሎ ብዙ ነገራት ኣሎ ክዕርዮ ዝግባእ ነቲ ውሽጣዊ ኩነታት ናይቲ ሃገር ክቀያየር ይግባእ ንሱ ለውጢ ክገብር ይግባእ ሓደ ዓይነት መንገዲ ጥራይ ሴም መንገዲ ጥራይ ምኽታል ነቲ ህዝቢ ብዙሕ ክሳራን ብዙሕ ዕንወትን የውርደሉ ኣሎ for sure ኣነ ንባዕሉ እቲ ሪፎርም ክመፅእ ለውጢ ክመፅእ ይደልየ ግን at the end of the day ወላ እቲ ሪፎርም ንክገብር እቲ መንግስቲ ንኣብነት ነቶም ደገ ዘለዉ ናብቲ ዓዲ ንክሳተፉ እንተኢልካ እውን እቲ ንሳቶም ገይሮሞ ዘሎ ማዕቀብ ክሳብ ዘይገበእ ክሳብ ዘያለይዎ ሰባት ካብ ደገ ኢንቨስት ንክገብሩ እውን ዕድል ክረኽቡ የብሎምን እቲ ቀንዲ ዕላማ ድማ ኣብ ኤርትራ ዝኾነ ሰብ ኢንቨስት ንከይገብር እዩ ዕንቅፋት ናቶም ወፃእተኛ ክገብሮ ይክእልን እንድዩ ዝተፈላለየ ሽም ናይ ኤርትራ ኣባላሽዮም ስለ ዝኾኑ እቶም ደቂ ዓዲ ደቂ ሃገር እውን ንከይገብሩ ከዓ እቲ ናይ ፋይናንሻል ሙቭመንት ኩሉ ዓንቂፎም ኣለዉ ስለዚ at the end of the day እቲ ናቶም ሕልሚ ነቲ ሃገር ከመይ ጌርካ ተንበርክኻ ኣብ ኢዶም ትእትዋ እዩ ስለዚ እዚ ኤሪዝ ወረዲስ ንእሽተይ ክንሰምዓይና ድሕሪኡ ሓደ ንኤርትራ ዝፈልጣ ኣብኡ መፅኡ ቤና ዓዲሞሞ ድዮም ወላ በዓል መፅኡ ነታ ናቶም ማሕበር ዝፀየቀሎም ሰብኣይ ሬሩ ሼር ገይሮም ማርኪባ እታ ቪድዮ My name is Miriam van Wijsen. I am the moderator of this panel and first of all would like to thank you Katrien and Mrs. Langenzipen for organizing this important roundtable at this very important moment in time also and for all the work that your staff has done to support the organization of this seminar. We have received the statement of Dr. Mohamed Babikar. He's the UN Special Rapporteur on Eritrea, and he would have been here in person today, but he is presenting at the UN General Assembly. So he has sent a statement for the roundtable here today, and he has asked me to read it. So I'm going to read the statement here of Dr. PLF, Eritrean family. So بحفش بلا بلا ناتهم بزوك تسمعون تدليكم على يوتيوب علىكم كيتكم European Parliament Roundtable on Eritrea زبل ኣለኩም ኣብ ከይድኩም ራይዎ ናይ 2 ሰዓትን ገለን ስለ ዝኾነ ብዙሕ ክንሰምዕ ንኽእልና the same ክስዩ እቲ ኣብ ሶሻል ሚድያ ትሰምዕዎ ኩሉ ግዜ there is nothing new about it ግን ሓንቲ ኣነ ከም ሪማርክ ወይ ከም ትዕዝብቲ ከቐምጣ ዝደሊ ኣብዚ እዋን እዚ ዓለም ሙሉእ ዲስትራክትድ ኮይና ኣላ ኣብ ናይ እስራኤልን ኣብ ናይ ዩክሬንን ስለዚ ነዚ ሃጓፍ ተጠቂሞም ብዘይ ዝኾነ ይኹን ካልእ እገዳታትን ካልእ ፀገማትን ክገብሩ ከም ዝኽእሉ ምግንዛብ የድሊ እዚ ድማ ፈሊጥካ ምጓት የድሊ ሓደ ኣጋጣሚ ኣብኡ ዝዓደምዎ ሰብ ዝገበሮም ዓዲሞሞ ድዮም ወላ ባዕልያት እዩ ዝተዛረቦ እስከ ንስማዕ I'm from Eritrea Tour. I'm from Belgium. I'm from Eritrea Tour. In 2014, a friend of mine, Michel Collomb, from Investigation, he went to Eritrea and he had a discussion with President Afwerki. And Afwerki said, come and see. If you want to judge, come and see. So I organized together with my friend Mohamed Hassan 2 trips to Eritrea in 2000. እንታይ ዝብል ዘሎ ሓደ ግዜ ንዓይ ዓርከይ ንኤርትራ ከይዱ ምስ ኣጋጣሚ ምስ ፕሬዚደንት ኢሳያስ ተረኺቡ ምስ ተዘራረቡ መፂኹም ራእይዎ ካብ ደገ ተዛረቡ መፂኹም እቲ ህይወት ናይ ኤርትራ ራእይዎ ኢሉኒ ኣነ ድማ ምስ ዕረቕተይ ምስ ዓርከይ መሓመድ ሓሰን ዝበሃል ክልተ ትሪፕስ ናብ ኤርትራ ገይረ 2014-16 ገለ ንኤርትራ ከይደርየዮ ይብል ኣሎ እንታይ ብሎም ኣሎ ሕጂ ስምዑ 2014 and one in 2016 we were 20 because only 20 because there are more than 40 people who want to go there. And I will organize a new trip to Eritrea in April 2014. No, I'm from a different world. What I hear here, in my opinion, that's the West. What I and I struggle for when I was 20 is for the South. Against imperialism, against the West, against the Americans, against Germany, against the European Union. Of course, there are... እንታይ ይብላ ኣሎ ንኤርትራ ብኣካል ክልተ ግዜ ዝረኣኹዋ እየ ኩነታት ኣብዚ ሕጂ ዝሰምዖ ዘለኹ ሓድሽ ዓለም እዩ ንዓይ እዚ ሓበሬታ ኣብዚ ንሰምዖ ዘለና ኣነ ካብ ንእስነተይ ካብ ዕስራ ኩሉ ናተይ ቃልሲ ኣጌንስት ኢምፔሪያሊዝም ኣጌንስት ጭቆናን ግዝኣትን መግዛእትን ተንበርካኽነትን እየ ኣጌንስት ኣሜሪካ ኤውሮፓ ጀርመኒ ካልኦት ንኣፍሪካ ነቲ ግሎባል ሳውዝ ዝበሃል ንኣፍሪካ ንካልኦትን ካብ ጭቆና ንክወፁ ናፅነቶም ንክረኽቡ እየ ዝቃለስ ነይረ ስለዚ ብዛዕባ ኤርትራ ክዛረብ ከሎ እቲ ትዛረብዎ ዘለኹም
أنا زي فلت حكي نابلي زارب زلو نسمع يحجاب زي مودة تزبلا. Against the European Union. Of course, there are many difficulties in the world, but we are in a period that the West is on decline. And that is great. And we see the global South growing, and Eritrea plays a great role in that. And we see that because in Africa, the prestige of the president of Turkey is great. Even not only in the whole of Africa. I speak with comrades of Mali. سنتاي بلا مالو أنا نيرتراي فلته أبزو أنا زي أوروبا سلت أنا ناتا نادا خمين نأرجن زخيزلو سلت أنا يبلنا له زخات بغيو بنتارو أفريقيا زبالت جلوبال ساوث زبال أفريقيا ترى كونس كل سهجرات عرب كمون هندي تشاينا كلاتهم جلوبال ساوث يوم زبالو ساوث أمريكا زياتهم نعبي يوم زخود زلو تسفاد ما بومي زلو سلازي صقام يبلو من مالت هاي كونن جن نبقى زم عبالة يرتراون تقونت بزح لو تتقبر زل حجريا بريزنت نيرترا إسحاق أفوركي أب أفريقيا أكم أبي كبر زجبو أبي كبر مراحيو even أبزن حجي علوان ناقبرا مراحتن زاليا زلوا كم بعل مالي نيجر كيدا كرخ اللغون أبي كبري زلهم نسخاتكم أبزن تقول وزلهم سيد زي كونه تي كانوا حجراتنا تيرترا تخذ زلا يدلي ويا ما بأفريقيا نبلي ببزح عننا أفريقيا نجار بزح سلزي كاتل نزنا إيرترا أكايدا ولا قبزح شجر تلو إيرترا كم أباي أبنت ناي ناس أزخونت هجر ناس نتعب إيدا حزازلا زي تنبركخت بناي معرباين ريموت زي تزور هجر بمخانا بتعمل بخبري يوم تسوعوا سلزي نساز ما كبزح جزء كم أبي هيرو نا أفريقيا أب أفريقيا تا أنكو هجراوي سمعت زلوا هجراوي نزلوا هجر إيرترا كمون ساوث أفريقيا قال بلاني لهم يوم تم هجراو نزلون هجر تونكو أنصار ميراباين هجر دوك بنزخل مراحي دما نيرترا مراحي سياسة فورك تراي نابلو تزاربوا مع فيديوهات لكم كيتكم رايوا. In a period that the West is on decline, and that is great. And we see the global South growing, and Eritrea plays a great role in that. And we see that because in Africa, the prestige of the president of Turkey is great. Even not only in the whole of Africa. I speak with comrades of Mali. They support, they don't anything about Eritrea. But when I told them what is happening there, they want to support the country. Sorry, can you just finish because I have yes, more speakers. I say you belong to the past. Africa and the young people in Africa are the future. كم زراهم تي حبريتا إيرترا تسفى زلوا هجر بزحات أفريقيا دما كم أرأي زريوا كحجزوا دما دلونا زلوهم مخانم بريزنت هجر إيرتراون بزح كبر كم زلوهم سجرا مستنسها تحسبون أو تعطوا زلا جندان سلزي كيد أغلى سيبوا كتود تخل دغلتي فايلا ربي شاطا مودة هدما فيعطيها مغنياتو كم زعين الدمسي أبزناتا كخونا الله يتدلنيا كما إلى وتعطى فيديو أبزانا كل تسعة قلن يلا نزاناتو زربا سلزي كما إلى متي أنا كرباي كالكم من البات كتولة خليا سلزي يوروبايان أبزوان زيك محجين تشجعونكم دحرجي كشكوهم كتفكوا دي بلوم مغنياتو نساتهم حد هلكيت كفتسام كله أب فلسطين كزاربو زي كالو نسرائيل زدقفو زلو إيرترا هاجرات دبديبا نعسر عامت أب وشت إيرترا عسكرون زي سراويتنا إثيوبيا وصاكم زي كالو نناي تግራይ ዝገበረቶ ኩሉ ሸፊኖም ሕጂ እውን ኤርትራ ጥራይ ከሰይጥኑን ዲያብሎስ ክቕይሩን ዝፅዕሩ ዘለዉ ሰባት ምዃኖም ክርዳእና ክኽእል ኣለዎ ስለዚ ንፀሊም ፀሊም ንፃዕዳ ፃዕዳ ምባል ድማ ኣገዳስነት እዩ ኔክስት ቶፒክ ናተይ ብዛዕባ ሓንቲ ኣዝያ ብሪልየንት ኤርትራዊት ሕልፍ ክብል እያ መፅያት ነታ ቪድዮ ሓድሽ ነገር ምሂዛ ዘለያ ምሉእ ትሕዝቶናታ ኣብ ዓወት ኣረጋይ ዝብል ቻነል ኣለኩም ከይትኩም ራእይዋ ብጣዕሚ ኢንተረስቲንግ ቪድዮ እያ ንሽተይ ካብታ ሪፖርት ከርየኩም እንታይ ምሂዛ ምክንያቱ ዋን ኦፍ ዕላማታት ድማ ፅቡቅ ነገር ናይ ህዝብና ከነምፅእ ስለ ዘለና ሰራት እንሲዮ ባርካይ ዝተባሃለት ኤርትራዊት ብሪጣንያዊት ብዘይ ባትሪ ከምኡውን ብዘይ ምንጪ ሓይሊ ኤሌክትሪክ ክትሰርሕ ላምፓዲና ብምስናዕ ናብ መሬት ተቐሪባ ኣብ ዩኒቨርሲቲ ኦክስፎርድን ዩኒቨርሲቲ ኮሌጅ ለንደን ብሪጣንያ ምህንድስናን ኮምፒተር ሳይንስን ዝተማሃረት ሰራ ባርካይ ዝሰናዓታ ላምፓዲና ብተምሳል ዲናሞ ብኢዳ ዚርካ እትሰርሕ እያ
መሃንድስ ሳራ ነታ ሰናዕታ ላምፓዲና ድማ ኣብ ከተማ ጀኔቫ ስዊዘርላንድ ብ25-26 ጥቅምቲ ኣብ ዝተኻየደ ምርኢት ዓለም ለኻዊ ተራድኦ ሰብኣውነት ኣቕሪባታ ሳራ ሰናዕታ ላምፓዲና ብዝያዳ ንህፃናት ብፍላይ ድማ ኣብ ማዕስከራት ስደተኛታት ንዝነብሩ እተገልግል ኮይና ብቐሊሉ እትገጣጠምን ቆልዑ ድማ እታ ላምፓዲና ብኸመይ ከም እትሰርሕ ክመራመሩ ህንጡይነት እትፈጥር እያ ተባሂላ እታ ኣንበሳ ፕሌይ ዝተሰምየት ላምፓዲና ኣብ ዓለም ለኻዊ ተራድኦ ሰብኣውነት ጀኔቫ ክትቀርብ ዝተደልየ ምስ ናይ ተራድኦ ማሕበራት ንምልላይን ኣብ መላእ ዓለም ናብ ዝርከቡ ስደተኛታት ህፃናት ክትዝርጋሕን ኣብ ጥቕሚ ክትውዕል ንምግባራን ከም ዝኾነ መሃንድስ ሳራ ትገልጽ እታ ላምፓዲና ብፍላይ ንስደተኛታት ቆልዑ ብናፃ ትዕደል ኮይና ካልእ ሰብ ብግሉ ክዕድጋ ከም ዝኽእልን ሓደ ሰብ ሓንቲ እንተዓዲጉ ድማ ኣምሳያኡ ሓደ ስደተኛ ቆልዓ ሓንቲ ብናፃ ይወስድ ሳራ ካብ ኤርትራውያን ስድራ ቤት ኣብ ከተማ ለንደን ብሪጣንያ ዝተወልደት እያ ስድራ ሳራ ብሰንኪ ኣብ ኤርትራ ዝነበረ ኩናት ናብ ስደት ዘምርሑ እዮም هلو سارة كمي كان يغمي لغي كمي عنده نعم مسكن كمي جبنا تضرب دي كنت تعرف ورد بلينكا او اسمه نغزل بلين قلت برمبهل وركما كرم ما شاء الله برمبهل عجب بس صرت لارينا مني خصي مني خسارات مني سارة باكاي تيك سارة باكاي Sarah Sinta Bakai. I'm an engineer. We make educational kits and I run Amasa Play. انت خدمتي Computer science and business at UCL and then child development at Oxford. Okay, and then what انت So we design educational kits with refugee children. They assemble the kit as a circuit and then they make it and use it to generate light. A lot of the children we work with live in no electricity, no schooling resources. So we tested in France, Hungary, Ethiopia, Eritrea, and when parents buy them, the refugee child gets one for free. So the biggest customer is in America, and they buy it to teach their children about science, and they assemble the kit, and they make it like this. And I volunteered in Eritrea for 3 months teaching children science, and they said it should. So እዚኣ ሓፍትና እትሪእዋ ዘለኹም ሳራ በርካይ ትበሃል ከምዚ ናይ ወገናውነት ኣይትበልዋ ጓል ዓደያ እውን ብሌኔትያ ጓል ዓደያ እውን ግና ናይ ፈልጣነ ነይራ ይንፋለጥና ነርና ስለዚ ብጣዕሚ ዝሕጉስ እዩ ኮምፒውተር ሳይንስ ኢንጂነር እያ ሓደ ዓብይ ምህዞ ንህዝብና ከገልግል ዝኽእል ምክንያቱ ብዘይ ባተሪ ዝሰርሕ ስለ ዝኾነ ብኸመይ ናብ ዓድና ካትኽእል እንታይ ክግበር ይኽእል ኣይ ሆፕ ብዝኾነ ይኹን ኮኔክትድ ክንከውን እሞ ነቶም ኣብ ከም ማዓስከራት ንዘሎ ምናልባት ክሕግዝ ዝኽእል ኢኒሽቲቭ ክኸውን ይኽእል እዚ ብሪሊየንት ሓሳብ ኣይ ቲንክ ካባ ሞር ብዙሕ ክንፅበ ንኽእል ኢና ምክንያቱ ኣብ ኦክስፎርድ ዝተማሃረት ኣዝያ ብሪሊየንት ተማሃሪት ምዃና ንርዱይቲ ዩኒቨርሲቲ ዝተማሃረቶ እውን ዝነግር ስለ ዝኾነ ብዙሓት ኤርትራውያን ዘኹርዕ መንእሰያት ይዓብዩልና ኣለው ኤርትራ ብዙሕ ፀጋታት ኣብ ደገ ኣለዋ ከመይ ጌርካ ነዚ ፀጋታት እዚ ብሓደ ማች ጌርካ ኣብቲ ሕብረተሰብ ናይ ኤርትራ ለውጢ ንክገብር ሞቢላይዝ ክትገብሮ ትኽእል ሓደ ካብቲ ወትሩ ኣብ ሓንጎለይ ዝመላለስ እዩ ናይ ደገ ሓይሊ ዘድልያ ሃገር ኣይኮነትን ናይ ኤውሮጳ ናይ ኣሜሪካ ምፅወታ ዘድልያ ሃገር ኣይኮነትን እዚኣ እታ ምሂዛታ ዘላ ላምፓዲና ኣንበሳ ኢላ ፀዊዓታ which is really brilliant ነቲ ሕብረተሰብናን ባህልታትናን ክብርታትናን ቋንቋናን ዝጥቀም ምህዞ ብምዃኑ ድማ ከምኡ ድማ ፕራክቲካል ነቲ ሰብ ልችም መብራህቲ ንዘይብሉ ክጠቅም ትኽእል ምህዞ ብምዃና ድማ ሓደ ሰብ ብዙሕ ክምህዝ ዝኽእል እንድዩ እቲ ምህዞ ኣብቲ ፕራክቲካል ላይፍ ናይ ሰባት ኣበርክቶ ክገብር ዝኽእል ክኸውን ከሎ ድማ ዝበለፀ ይኸውን ማለት እዩ ስለዚ ብሽመይን ብሽም ኩሎምን ክንሕግዛ ምደለኹ ግን ምናልባት ኣብ ኔክስት ታይም ኣስፋ ሓቢለ ከምፅኣልኩም እየ ኮንታክት እንተገይረ ምሳ ዝኾነ ዌብሳይት ኣለዋ ሓደ ክንገዛላ ዋላ ምናልባት ሰፖርት ክንገብር እውን ከምኡ ፅቡቕ እዩ ቅድሚ ሕጂ ኤርትራውያን 5 ኢንጂነራት ንኣሽቱ ቆልዑ ሶፍትዌር ብጌሚንግ ወይ ከዓ ከምዚ ብሮቦቲክስ ዝሰልጠኑ ኣብ ቻይና ከይዶም ዓብይ ክብሪ ንኤርትራ ከም ዘውሃብዋን ኣብ ልዕሊ እቲ ብስፖርት ዝመፅእ ዝናና ብትምህርቲ ብቴክኖሎጂ ከምዚ ክመፅእ ከሎ ድማ ካብ መጠን ንላዕሊ ተስፋ ዝህብ እዩ እቲ ፌስቲቫላት ናይ ኤርትራ ድማ ከም ኣነ ዝፈልጦ ነዚኣቶም ዓቢ ፕላትፎርም እዩ ነቲ ንሳቶም ዝመሃዝዎ ዝሰርሕዎ ዝፈጠርዎ ወይ ሓደሽቲ ሓሳባቶም ናብ ህዝቢ ንከላለይዎምን ህዝቦም ድማ ክሕግዞም ዝተኻለ መንገዲ ፕላትፎርም ስለ ዝፈጥር ኣነ እኳ ተሳቲፈ ይፈልጥን ቅድሚ ሕጂ ኣብ ዝመፅእ ግን ተስፋ ይገብር እጃመይ ክገብር በዚ ኮይኑ በቲ ግን ነዛ ሓፍትና ንሽተይ እሞ ክንሰምዓ ድሕሪኡ ሓንቲ ኣላትኒ ነቶም ኣብ ኤርትራን ኢትዮጵያን ትነብሩ ዘለኹም ኣብ ኢትዮጵያ ትነብሩ ዘለኹም ኣገዳስነት ክህልዋ ትኽእል ንሽተይ መተሓሳሰቢት ኣላትኒ We called Ambassa, and that's why the name came about. Okay, shimna is Lambadina khna Ambassa ya shimna? Yeah, Ambassa play. Yeah. Is it battery gas sarah? Pardon? Battery? No. Stepper motor. So this is the stepper motor. And when you wind it, it generates electricity. So 3 minutes of winding gives you 30 minutes of light. So no battery. So ከምዚኣ ጌራ ተጠዊኻያ ባተሪ ንስዩ ዝኾና ትብለኩም ኣላ
30 دقيقة ندحري أطوي خايا نخندي ساعات تكملاتها. It's really good نحسبنا زاد الليزي. So 3 minutes of winding gives you 30 minutes of light. So no 3 دقائق ندحر أزيركا 5 جيركا ن3 دقائق تقمك زغل باور ويكا هايلي ويكا ساعات هبانة لامبارينا. Brilliant. battery. In the beginning I did a battery, but then you need to keep replacing the battery if it's broken. And the refugee is, if you're displaced for 5 years, 10 years, so it needs to last for that long. So this lasts for 10 years now. جزينا refugee camps تصدقوا؟ Yeah. أمريكا تجزي أمه إيروبا تجزي أمه. Exactly. America, Germany, Netherlands, they're the biggest customers. ومتى كم تصحين They asked me to. Okay. Yeah. When I was teaching children, I had no plan to run a business. It was not my idea. I was going to do a PhD or work in technology. And then they said, can you make it? And I said, okay. Okay. That's it. And then 3 years later, we have a business, we have investors, grant funding. So كم نريد لنا تحساب كاب نفسي مثلا يدزم ماتر حسابات بزح حساب يزل بعلم تكبر أو نتيز وحده سلزي تحساب أبتي تزوروا لز نبرت معسكرنا كامبتات نيسدنيا هذا مسكدت سأقام كم زلوا كم زي مغنياتو إلكتريك سلزي بلو باتر خا جوز سلزي سقامو حنسب يبكايون بعلوك سرع زغل كم زي عينت ميكانيكال سرع إنرجي تعرفوا هاي بكا نبزوح إذا قال زغل كميلهم مسحتتوني أنا دمانة تسرع وسيدة تقبلي عجين إنفسترز هلونا supporters هلونا project ما صبوا خير عليها والدلا I'm very happy حنت عودتي بلح إرتراويت وعرو بمركبنا بتدخلوا بترغبوا مجوز كتبوا ما نقعد زخنا نهتا كونتاكت بلون زي فيديو حلف قبل كله غيكونكم سريتكم ليكم thank you تم سريتكم لي بزو فيديو تتسدوا لي يا مسجن نقول لك قربي كلني ككمر لا ينتجن بمحلتو قربي نبلكو ك نابتانا مودة تكفال سجري هجي زيا حجز جبرا زيا سبسبنا عصر እዚ ሰብ እዚ ሓደ ካብቶም ዓበይቲ ፕሮፓጋንዳ ናይ ኣቢ ሒዞም መዳልያ ዝተሸለመ እዩ ስለዚ እሱ ዝዛረበ ዘሎ ምስ ግዜ ኣገዳስነት ክልዎ ክእል እዩ ሓደጋ ከየውርደልና ከሎ ንስማዕ እዩ ነቶም ኣብ ኢትዮጵያ ተቐመጡ ብዙሕ ብዛዕባ ኤርትራ ናፅነትና ገለመለ እናበለ ብድዕ እንዲ ዘለዎ ተቋንኩ ግን ነቶም ኤርትራውያን ኣብኡ ዘለኹም ንእሽተይ ትምልከት ሓበሬታ እዚያውን ሰይድኩም ለይኹም ደጊምኩም ክንሰምዓሞ ሰብሰበን ዓስረን ወደ ውጭ ሀገር የምንልካቸው ምስል እንዲ ጦርነት ይነሳል። ጦርነት ከተነሳ ደግሞ እኛ አሰብን ይዘን ነው የምንወስደው። ያ ግን ሌላ ነገር ያመጣው በዓለም አቀፍ ጉዳዮች እንግዲህ ኤርትራ ራሷን የቻለች ሉዓላዊ ሀገር ነች። ኤርትራ ራሷን የቻለች ሉዓላዊ ሀገር ነች። ኢትዮጵያ ጓዳ ውስጥ ገብታ ስትርመጠመጥ ነው የምትውለው። እሱ እንዳለ ሆኖ እሱ ሌላ ጉዳይ ነው። እንደወረራ አይቆጠርም። እንደወረራ ነው እዚህ ጋር ይሰራል። እነሱ አማራ ክልል ገብተው እየበጠበጡ ነው ያለው። ይኸው አዲግራት ውስጥ አሁን ሌላ እየተቋቋምን ነው። ከዛ እዚህ ያሉ ኤርትራውያን 300,000 ኤርትራውያን አሉ። ሰብሰበን አስረን ወደ ውጭ ሀገር የምንልካቸው ምስል እንዴ አሰልጥነ ወታደራዊ ወደ ኤርትራ እንመልሳቸዋለን። ሰንታይ ዝብል ዘሎ ሰብ እዚ ብትክክል እንታይ ዓይነት ጭካኔ ዘለዎ ኦፍ ኮርስ ካብታ ሃገር እቲ ኣብ ልዕሊ ኤርትራውያን ጭካኔ ከም ኖርማሊ ኢኻ ትወስዶ ርህራሄ ከሰንብደካ ዝግባእ ምክንያት ካብ ኢትዮጵያ ኩሉ ዓይነት ጭካኔ እዚኣ ትሪእዋ ፀናሕኩም ኢንጂነር ሳራ عدا بسكديرا يزبحال بسكديرا نتعدي نعي كاب ناتي ولا سدرابيت راي شدش سبات مالتيو كالد من بمول تعدي كاب نفرتو كينات كانت حناكم من يوم ام مسجد يوم كباب 8-9 زغون سبات بتملكت اللي ببرين رشري شوم زقتلوم يمنتهم استرفوا من البا زي موتو كيكوني لهم دما بكارا بخارا حدا بحد نابلو زقتلوم يم سلازي ازي بسكديرايو تقني لهم دما ابعونا زبحال كباب كرنما كم جيران ببرينن بكالن ناماي سبات زقتليم كابزياتهم سدرا بيتا كابوز متيوم نيرم كم ناتي مالتي سلازي انتاي زبل زلو زي سبزي تكونتات إيرترا متتتاوى بإثيوبيا سلتجبر زلا بسونكي تكونات كجمر again بقدام انتهي لكم نيرة إيرترا أبتقرأت متتتاوى تجبر نيرة بناتهم ساويتن لما نندم مسجون وازن بريم أما حراجن متتتاوى كم زي تجبر زلا نالبات أبت مجمرة نام حرو حاجة سيبهم دي ما يحبون كالارشي أبزوان زين ركب كم زي بلو ميزن كار بتقين بتجن وجن تجميرو نعسب دلينا وكان عسب أبي الناس ديكونس إيرترا بإثيوبيا تتوزلا نسيت مخنيات خوني زبل زلو زخارما لك كمتي وتهدراوي كلام بنا إيرترا بنا يفعنون أسرحي له ندراما مسرحت بالفيديو غير لكم يركيكم رايوا الساعة مزع جزار بوزلا نابو كتقنوا خمس خوليهم زدالو زلو سلازي نزوم إيرترا ينابو زلو بزحات وتهدرات زنبرو كلام لا لو بيتبيع إيرترا مالتي نعتاتهم وشيدهم بحيلي ونتكدان كدينهم
ኣብቲ ውግእ ዝማረኽናዮም ኢኖም ኢሎም ኤርትራ ምስ ፋኖ ኮይና ትዋጋዓና ኣላ ብምባል ሓደ ድራማ ክሰርሑ ከም ዝኽእሉ እዩ ዝነግር ዘሎ ስጥራይ ግን ኣይኮነን ዘዛርቦ ዘሎ እሱ ነቲ ናይ ብርጌድ ንሓመዱ ዝበሃል ኣብ ዓዲግራት ተቃዊሙ ዘሎ ኣቂምናዮ ዘለና ፅባሕ ንጎ ውግእ እንተጀሚሩ ከምቲ ቅድሚ ሕጂ ሕብሪ ዓይንኹም ደስ ኣይበለናን ኢልና ናብ ኤርትራ ዝሰጎግናዮ ወይ ናብ ካልእ ሃገር ንሰጎም ከምኡ ከይመስለኩም ኣብዚ እዋን እዚ ነቶም ሰባት ኣብዚ ዘሎ ወሲድና ብሓይሊ ኣብ ግንባር ኢቲና ከም ዝዋግኡ ክንገብሮም ኢና ዝብል ዘሎ ሓደ ግዜ ከምዚ ዓይነት ፍኸራ ከም ዘለዎ እንተወስድካዮ ፅቡቕ እዩ ስለምንታይ ሓቂ እውን ክኸውን ስለ ዝኽእል ሓሶት ተኾነ ነዚ ንብሎ ዘለና ሓሶት ኮይኑ እንተተረፈ ደስ ዝብለና ኣነ ኣብዚ ነጊረኩም ሓሶት ተኾነ ህዝብና ሓንቲ ፀገም ተዘየጋጥሞ ኣም ዲ ሃፒስት ፐርሰን እንተኾነ እዚ ዝብልዎ ዘሎ ሓቂ እውን ክኸውን ይኽእል እዩ ኣይገብሮን እዮም ግን ኣይንብል ኢና ጭካነ ናቶም ርኢናዮ ቅድሚ ሕጂ ኣብ ኢትዮጵያ ዝመፅእ ጭካነ ኩሉ ዓይነት ብታንኪ ጠጠው ኢሉ ዘሎ ሰብ ምርጋፅ ብናፓላት ብምቅፃል ኣብ መስጊድ ምሕራድ ኩሉ ዓይነት ግፍዒ ኣብ ልዕሊ ኤርትራ ፈፂሞም እዮም ኣይተፈፀመን ኣይኮነ ሓድሽ ነገር የለን ካብኣቶም ስለዚ ኣሽሓት ሰባት ካብ ገዝኦም መንጢልካ ምዝጓብ ትማል ዝነበረ እዩ ስለዚ ደየጋጥም ኣይኮነን ነፍሲ ወከፍ ሰብ ሓንቲ ኣብዚ ብተደጋጋሚ ሰደድኩም ለይ ብዙሓት ኣብዚ እዋን እዚ ገዛውቲ ትገዙ ዘለኹም ኢንቨስትመንት ትገብሩ ዘለኹም ኢትዮጵያ ፕሊዝ ስቶፕ ዳት ሽት ኢትስ ኖት ነሰሰሪ ኣብዚ እዋን እዚ ወላ ኤርትራን ኢትዮጵያን ኣይዋጋእ ዳ እምበር እቲ ክግበር ዝኽእል ኣብዚ እዋን እዚ ኢንቨስት ትገብረሉ ሃገር ኣይኮነን ኢትዮጵያ بعين investment كره خلو invest تقبر له حجرة يكون إثيوبيا بزوانة زي invest تقبر ده اللي ما بتعدي أبكال حجر it's okay حجنا يكون إنجزيو أبكم زعينة وتهدروا tensions الله وشتاو عجر زلوا حجر أبسفل عليه politica كرفز الله أبزوان invest تقبرني خا invest تقبر ده اللي خا تعذب رأي أبسودان invest تقبر يدخلني خا بزوانة زي وهلا كون أجرات بحصور تلو حصور مالت كقصلي مالت يكون أبزوان زي invest تقبرنا أبيتوبيا the same so whatever you want to invest you have to be careful أبزوان زي لذي سبحانه جو واي كم تأوز خلوتي كم زي اللي مجنزابير اللي so كم زي آيات حبريتا أنا كبكم دليل اللغو قالوا فيديو تاتني رناني أبكار جزية كم سألكم تا فيديو نوي حسب زلا كم وترو نزل channel support تكبروا حدراهم أبالاتنا تخونوا نتي channel بتاعمي زي حجز مخنياتو فيديو تاتزقبروا كله نبز قاد هاني أبتناي بزعبار زين أمريكا زخون جن ديمونتايز قبروهم مخنياتو أدفرتايزر سلدي فتوى بتقين بتجن تناتكم support أزيو عقد سنة حق زنة سلزلوا زخون يكون أجمع يبلو نابلكو نايلو معرستي أبزغ قد فلكمي لايك مقبار support مقبار share مقبار كم وترو حجازي نت فيديو نت channel عقد سلزخونو نابلكو نايلو معرستي أبزكو دي أب تويتر كيتكمون لايك تجبركمنا كمتن الأهل دسب لنا حجازو قيني برجست ما نقول لك حجز خلنا بالكو نايلو معرستي أبزكو دي أبكال عرستي كسب من رهب تصبحنا تمنه تشاو نفلتو نتشاينا أب مجمريا سمانياتا تشايناويان أف سدد زنبرو إتهم عندما بقسنا عبيتا كم زغونو بخمين تحريلكم مجمريا نفسه كف تشايناو أف سدد كله جنزبو بعد جباب حيزو أب زي اللي كحششة أب كيبون ينفسخ قبل سلسلة أب سمانياتا تكون طبعا غير مجمرة كل جنزبو من تشاينا ينفسخ جرم لا نايلقى حيلونا هدليا كالاي دما ناي بيزنس امر سلز نبرو بيزنس سلز فولتز نبرو اب عدم كيدوم لومي تزبلص بيزنسات ناي تشايناويان يمزون نو اتسالساي دما ننبسوم ندقومن كل غزي اب تمرتي اتوكيروم سلز خدز نبرو اتزدلك لك بيروبايان امريكاويان بقليلو اب حصير غزي تماهيروم نيروبايان امريكاويان كمرحوام جميرو مالو كاب اتوم تماهيرنا حبرتسبنا نخنحنت كم بقاس لنا نعوك حجز خل بعاق ما يزدالو كورس لنا نتقامل لكم thank you very much لي عبزل خليفة بتصنعتك دورك متائخة زائري ترانا دي بحري كمول زري لعقال تفري ازبح انتبو بالحق ملازبو تحسس سلمي لو مخمت مالي امينة